ሕጂ ብዛዕባ ክንዛረቦ ደሊና ዘለኹ ኣነ እንታይ እዩ? ብዛዕባ ኮምፒውተር ሳይንስ ወይ ከዓ ኮምፒውተር ፕሮግራሚንግ፣ ብልሙድ ኮዲንግ ንብሎ ማለት እዩ። ሕጂ ክንደይ ሰብ ብዛዕባ ፕሮግራሚንግ እንታይ ማለት ምዃኑ ይፈልጥ? ወይ ከዓኒ ኣብ ከምኡ ክሰርሕ ዝደሊ ወይ ክፈልጥ ዝደሊ ነዛ ቪድዮ እዚኣ ክሪኣ ኣለዎ ማለት እዩ። ኣጋጣሚ ከዓኒ ክጎይ ስለ ደቂሰ ዘለኹ ነታ ስፖርት ክንገብር ሰልጠናኹ ማለት እዩ። ተዘሪረ ኢለ ማለት እዩ። ሶሪ ኣይትሓዙለይ፣ ግን ደሓን ኣብ ቀጻሊ ጽቡቕ ኮይነ ክሰርሕ እየ። ሕጂ ግን ዝያዳ ብዛዕባ ፕሮግራሚንግ ኢና ንብል ዘለና። እንታይ እዩ ፕሮግራሚንግ ኢልና ክንጅምር፣ ሓፈሻዊ ኮዲንግ ኮይኑ፣ ፕሮግራሚንግ ግን ቅድሚ ፕሮግራም ምግባርካ ወይ ኮዲንግ ክመሃር እየ ወይ ክፈልጥ እየ ምባልካ፣ እንታይ ዓይነት ላንጉጅ ኢኻ ክተጽንዕ ደሊኻ ዘለኻ ምፍላጥ ኣገዳሲ እዩ ማለት እዩ። ሕጂ ልክዕ ከምዚ ቋንቋታት ናይ ዓለም ዝተፈላለየ ዘሎ፣ ከምዚ ትግርኛ ኣሎ፣ ቻይና ኣሎ፣ እንግሊሽ ኣሎ፣ ፖርቱጌዝ ኣሎ፣ ገለ ምሽ፣ ልክዕ ከዓ ከም ናይ ፕሮግራሚንግ ከዓ ዝተፈላለየ ዓይነት ቋንቋታት ኣሎ ማለት እዩ። ዝተፈላለየ ፕሮግራሚንግ ሲ እንታይ እዩ? ልክዕ ዝኾነ ኮድ ጽሒፍካ ነታ ኮምፒውተር ዝኾነ መምርሒ ትባ እሞ ብኡ መሰረት ንዝሓተትካ ትምልሰልካ ማለት እዩ። ንስኻ ኮድ ትጽሕፍ፣ ብኡ መሰረት እቲ ሰብ ብድሕሪኡ ዝመጽእ ወይ ዝተሓተተቶ በቲ ንስኻ ዝሃብካዮ መምርሒታት ንኽትምልስ ወይ ከዓ ንኽትረዳዳእ ትገብሮ መስርሕ ማለት እዩ፣ ሓፈሻዊ ማለት እዩ። ግን ክመሃር ኮዲንግ ወይ ከዓ ፕሮግራሚንግ ክጅምር እየ ክትብል ከለኻ፣ ልክዕ ከም ዝበልክዎ ላንጉጅ ክትመርጽ ኣለካ ወይ ከዓ ቋንቋ፣ እንታይ ዓይነት ቋንቋ ኢኻ ክተጽንዕ ደሊኻ ናይቲ ፕሮግራሚንግ ማለት እዩ። ብኸመይ ዓይነት ቋንቋ ኢኻ ክትረዳዳእ ደሊኻ ዘለኻ ነታ ኮምፒውተር ማለት እዩ። እሱ ምፍላጥ ኣድላይ። ሕጂ ዝተፈላለየ ላንጉጅ ኣሎ። ካብኡ ንምጥቃስ ጃቫ ኣሎ። ኣነ ክዛረበሉ ኩሉ ግዜ ዝኽእል ጃቫ እዩ። ብዛዕባኡ እየ ሞር ዝፈልጥ፣ ዋላ ብሕጂ እውን ክፈልጦ ዝደሊ ማለት እዩ። ምሳኹም ሰርች ገለ ድየ ወይ ከዓ ካልእ ቪድዮታት ሪኤ ድየ ወይ ከዓ ጥቕሚ ዝፈለጥክዎ ድየ ንዓኹም ከካፍለኩም ማለት እዩ ተዳልየ ኣለኹ ማለት እዩ። ብዝመረጽኩሞ ዝጠለብኩሞ መሰረት ነዛ ቪድዮ እዚኣ ሪኤ ማለት እዩ። ልክዕ ክንደይ ሼር ተገይራ፣ ክንደይ ቪው ተገይራ፣ ክንደይ ብኡ መሰረት እዩ እቲ ድሌት ናይቲ ሰብ ከርእየኒ ማለት እዩ። ሕጂ ቋንቋ ብትግርኛ ክጅምር እየ ክሳብ ሰርቴን ዝበጽሕ ማለት ሰርቴን ኣትሕዝ ዘብለኩም ዘግሰኩም ሽዑ ድሕሩ ብእንግሊሽ ዋላ ክቕይሮ ክእል እየ ማለት እዩ። ምክንያቱ ኦረዲ እቲ ኮድ እዩ ሞር ዘድልየና ማለት እዩ። ክሳብ ሰርቴን ጽቡቅ ጌርኩም ትሕዝዎ ግን ወይ ከዓ ጽቡቅ ብዙሕ ዝበለ ቪድዮታት እቲ መሰረታዊ ዝኾነ ምስ ገበርኩ፣ ቋንቋ እንግሊሽ ክጥቀም እየ ማለት እዩ። ንሱ ስለ ዝኾነ እቲ ምስ ዝተፈላለየ ዘረዳድኣካ ከምኡ ክገብር እየ ማለት እዩ። ሕጂ ከም ዝበልኩም ዝተፈላለየ ዓይነት ቋንቋ ኣሎ፣ እቲ ላንጉጅስ ማለት እዩ። ፕሮግራሚንግ ጃቫ ኣሎ፣ PHP ዝበሃል ኣሎ፣ ዶት ኔት ዝበሃል ኣሎ፣ ጃቫስክሪፕት ዝበሃል ኣሎ፣ ዝተፈላለየ ናይ ፍሮንት ኤንድ ማለት እዩ። ብዙሕ ከምኡ ዝመሰለ ብዙሕ ቋንቋታት ኣሎ ማለት እዩ። ሕጂ ቪዥዋል ቤዚክ ኣሎ፣ ማትላብ ዝበሃል ኣሎ። ስለዚ ዝተፈላለየ ቋንቋታት እዩ። ሕጂ ነየናይ ይሕሸካ ወይ ከዓ ኣብ ምንታይ ዓይነት ዓውድኻ ተድምዕ ኢልካ ኢኻ እቲ ቋንቋ ትመርጾ ወይ ከዓ እቲ ላንጉጅ ትመርጾ ማለት እዩ። ግን እቲ ኮዲንግ ጥራሕ ሕጂ ካብ መሰረቱ እንታይ እዩ? ኮዲንግ ጥራይ ክትመሃር ዘይኮንካ ኣብ ሰዓት እዚ ብዙሕ ዲማንድ እዩ ዘሎ እቲ ናይ ፕሮግራሚንግ፣ ብፍላይ ኣብዚ ዌስት ማለት እዩ፣ ኣብ በዓል ኣሜሪካ፣ ኣብ ኤውሮጳ፣ ኣብ በዓል ካናዳ ሞር ናብኡ ስለ ዝኸይድ ዘሎ ቴክኖሎጂ ተደላይ እናኾነ እዩ ዝኸይድ ዘሎ ስራሕ ማለት እዩ። ሞር ዲማንድ እናኾነ እዩ። ዋላ ገንዘብ ክፍሊት እውን ጽቡቅ እዩ። ስለዚ እቶም ክንምሃር እንደሊ ወይ ከዓ መንጎ መንጎ ዘለና ናብኡ ክንመጽእ ኖርማል እዩ ማለት እዩ። እቲ ፕሮግራሚንግ ሲ ብዙሕ ብርቱዕ ኮይኑ ኣይሰማዓና፣ ቀሊል እዩ። ዋላ ብርቱዕ እንተኾነ እውን ኣነ ብዓቕመይ ከንክሰኩም ነዳዲ ክበኩም ተዳልየ ኣለኹ ማለት እዩ። ብዝኾነ እንታይ እየ ክብል ደልየ፣ ሕጂ እቲ ኮዲንግ ክትመሃር ከለኻ ንኮድ ጥራይ ምግባር ዘይኮነ ሓደ ለውጢ ንክተምጽእ ክትብገስ ኣለካ መጀመርታ መስለኒ። ከምኡ ንኣብነት ሕጂ ኣብ ሙሉእ ዓለም ዝኾነ ጸገማት ኣሎ። በዓል ኣፍሪቃ ንኣብነት ጸገም ናይ ህዝብታት ናይ ጥሜት ድዩ ወይ ክራይሲስ ድዩ ገለ ኣሎ ማለት እዩ። ነዚ እውን ፕሮግራሚንግ ጌርካ፣ ፕሮግራሚንግ ሰሪሕካ ሲ ክተመሓይሾ ከም ትኽእል ዓይነት ጌርና ክንወስዶ ዘለና። ንኣብነት ኣብ ሬድ ክሮስ እንድሕር ኣቲኻ ትስራሕ፣ ኣብቲ ናይ ፕሮግራሚንግ እንድሕር ሓጊዝካዮም ብዙሕ ለውጢ ኣለዎ ማለት እዩ። ንኣብነት ወይ ነፈርቲ ናብቶም ተጸጊሞም ዘለዉ ብምኻድ ድየን ክተጓዕዝ፣ ነቲ ንኸምኡ ዓይነት ኮሚኒኬሽን ኣብ ዝተፈላለየ ስራሕ ክትምደብ ትኽእል ኢኻ፣ ለውጢ ንምምጻእ ማለት እዩ። ኣብ ናይ ባንኪንግ ክትምደብ ትኽእል፣ ነቲ ዝተፈላለየ ምስ ቴክኖሎጂ ዝኸይድ ናይ ባንኪንግ ሲስተም ክተማዕብል ማለት እዩ። ናይ ፍላይት ሲስተም ተመሓይሽ፣ ናይ ዝኾነ ኮሚኒኬሽናት፣ ወላ እዚ ኩሉ ናይ ማስ ሜድያ ንሪኦ ዘለና እውን ብፕሮግራም እዩ ተሰርሐ፣ ኣብ ፌስቡክ፣ ኣብ ጉግል ማለት እዩ። ሕጂ መሰረታዊ ኣብ ዓለም ዘሎ ደፊሲት ናይ ምስ ደቂ ሰባት ዝተሓሓዝ ንዕኡ ሲ ለውጢ ንምምጻእ ኢልካ ትብገስ ዝያዳ እንተኾንካ ኣድማዒ ማለት እዩ። እቲ ትሓስቦ ዘለኻ ማለት እዩ እምበር ኮዲንግ ንምምሃር ወይ ፕሮግራሚንግ ንምምሃር ቀሊል እዩ፣ ከቢድ ከኣ ኣይኮነን። ስለዚ ኣብ ቀጻሊ ዝተፈላለየ መሰረታዊ ነገራት ካብቲ ናትኩም ጠለብ ወይ ኮመንት ጸሓፉለይ፣ እንታይ ዓይነት ቋንቋ ክትመሃሩ ትደልዩ። ልዕሊ ኩሉ ግን ኣነ ኣብ ጃቫ፣ ጃቫስክሪፕት፣ ኣንጉላር JS ዝበሃል ኣሎ። ልዕሊ ኩሉ መጀመርታ ቤዚክ ግን ብጃቫ እየ ክጅምር ኣነ ማለት እዩ። እቲ መሰረታዊ ዝኾነ ግን እንታይ እዩ ፕሮግራሚንግ፣ እንታይ እዩ ወይ እንታይ ይጠቅም፣ ሓፈሻዊ ነገር ከርእየኩም ይኽእል እየ ማለት እዩ። ሶ ኣብ ቀጻሊ የራኽበና።